ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ንኹልና ክጠቕመና፣ ከንቅሓና፣ ሓበሬታ ክኾነና ዝኽእል እዩ ዝበልኩ ካብ ዝተፈላለዩ ዜናታት ናይ ዓለም ምሳና ይኸዱ እዮም ዝበልኩም ቀሪበ ኣለኹ። ሎሚ ንሪኦም ዝተፈላለዩ ኣርእስታት እዮም ክኾኑ። በቲ ሓደ ኣብ መንጎ ኣብ ዩክሬን ን ራሽያ ዘሎ ኩነታት፣ ኣብ ሓደ ናይ G20 ፑቲን ዝበሎ ብዛዕባ ተስፋታት ናይ ሰላም ኣሎ ድዩ የለን፣ እዚ ድማ ናይ ራሽያ ዩክሬን ውግእ ድማ ብዓብዩ ንሙሉእ ዓለም ብፍላይ ንኣፍሪቃ ብቐጥታ ዝጸሉ ዘሎ ኩነታት እውን ክንብሎ ንኽእል ኢና። ብእኽሊ ድዩ ብነዳዲ ድዩ ብኹሉ። ብኻልእ ወገን ዘተ ሰላም ኣብ እስራኤል ወይ ድማ ምልውዋጥ ናይ ምሩኻት ወይ ከዓ ትሑዛት ዝነበሩ፣ እቶም ጅሆ ተታሒዞም ዝነበሩ እውን ዝብል ካብ ሎሚ ተግባራዊ ኮይኑ ኣሎ ተባሂሉ ኣሎ። ስለዚ ንዑ ዝድህስስ ድማ ክንርኢ ኢና። እስራኤል ድማ ብመጀመርያ ክንሪኦ እውን ደልየ ዘለኹ ክሳብ ክንደይ ኣብዚ ጀነሬሽን፣ ኣብዚ ወለዶ እዚ፣ ኣብዚ ወለዶ ናይ ሶሻል ሚድያ ቅድሚ ሕጂ ኩሉ ግዜ ዝሰርሕ ዝነበረ ከም ዘይሰርሕ ዘሎ ዘርኢ ዶኩመንታሪ ንእሽተይ ክንርኢ ኢና። ኣብ ኤውሮጳ ብተደጋጋሚ ዝረአ ዘሎ ናይ የማን ክንፊ ዓወታት፣ ብፍላይ ኣብ ሆላንድ ዝተራእየ ድማ ንምሉእ ኤውሮጳ ክንዲ ምንታይ ስግኣት ክህልዎ ከም ዝኽእል ዝገልጽ ንእሽተይ ሓበሬታ ክንርኢ ኢና። ልዕሊ ኩሉ ግን እዚ ሕማም፣ ሓድሽ ሓደገኛ ሕማም ኣብ ቻይና ተራእዩ ዘሎ፣ ብዛዕባኡ ዝምልከት ክንርኢ ኢና። እንታይ እንታይ ጥንቃቐታት የድልየና እውን ክንርኢ ኢና። እዚ ሲሪየስ እዩ። ኣብ ዝሓለፈ ትዝክሮ ተኮይንኩም ኮቪድ ኣበይ መፅዩ? ካብ ቻይና እዩ መፅዩ። ብዋዛ ዋዛ ከምዚ ዶ ደሓን ዶ ጠጠው ክብል ዶ ክበሃል ፀኒሑ እዩ። ንክንዲ እዚ ኩሉ ፅልዋን ንኩሉ ሰብ ዝትንክፍን ዝኾነ፣ ስለዚ ንዑ ዝመስል ሓደ ኣገዳሲ ሓበሬታ እውን ኣለኒ። ላይክ ግበሩ፣ ሰፖርት ግበሩ እናበልኩ መጀመርያ ብምንታይ ክንጅምር ኢና? በዚ ናይ እዚ ፕሮፓጋንዳ ናይ እስራኤል and እዚ ሶሻል ሚድያ፣ ተራ ናይ ሶሻል ሚድያ እስከ ንርአ። ምክንያቱ ክሳብ ክንደይ ፅልዋ ይገብር ኣሎ ኣብኡ ክትመሃርዎ ትኽእሉ ኢኹም። እዚ እስራኤል ብዓብዮም ንሶሻል ሚድያ ዝመልኩ ዝነበሩ ክሳብ ክንደይ ምቁፅፃር ስኢኖም ከም ዘለዉ። Israel's propaganda aimed at justifying its war on Palestinians in Gaza is being challenged and ridiculed on social media after a series of controversial videos and statements began circulating. So ከምዚ ትርእይዎም ዘለኹም every time evidence ወይ ጭብጢ ኣምፂና ኢሎም እስራኤል ናብ ሚድያ መፂኦም ንበዓል BBC ንበዓል CNN ከእምኑ ከለዉ እሞ እቶም ጋዜጠኛታት ድማ ብኣፎም ገይሮም ከምዚ እዎ እስራኤል ስለ ዝኾነት እያ ከምዚ ገይሮማ ገለገለ እናበሉ ነቲ ሓሶት ናቶም ንዘበናት ዘገልገሎም መንገዲ ነቲ ሚድያ ነቲ ፖለቲካ ናይ ምዕራባዊ ዓለም ፅቡቅ ገይሮም ስለ ተቆፃፀርዎ ኣብኡ ዲስካሽን እውን የለን። ሕጂ ግን ንሳቶም ክቆፃፀርዎ ዘይክእሉ ነቲ ንሳቶም ዝቕርብዎ ዘሎ ሚድያ ዘይሰምዕ ሓድሽ ወለዶ። እዚ ድማ ንኩልና ኣገዳስነት ዘለዎ እዩ። ወላ ብናይ ኤርትራ እንተሪኢኹሞ ብኤሪ ቲቪ ወይ ከዓ ብጋዜጣ ወይ ከዓ ብገለ ኮሚኒኬት ክትገብሮ ትኽእል ወለዶ የለን ኣብዚ እዋን እዚ። I'm giving it straight። ሓቂ እየ ዝነግረኩም ዘለኹ ብትኽክል መንገዲ። እስራኤል ነዚ ኩሉ ሚድያ ናይ ዓለም ሙሉእ ብሙሉእ ተቆፃፀረ፣ ንሆሊውድ ቁፅፅር ዝነበራ ኩሉ እውን ክትዕወት ኣይከኣለትን። ረእይዎ ሕጂ ብኸመይ ዲባንክ ወይ ከዓ ከመይ ገይሮም ኣንፃሮም እዚ ሓድሽ ወለዶ ብሶሻል ሚድያ ጥራይ ኢኻ ተስምዖ። ሊስን፣ እስራኤል ኣብ ምንታይ በፂሖም ኣለዉ? ዓቕሎም ፀቢብዎም ረኣዩ ሕጂ። Online. Following Israel's brutal raid of Gaza's Al-Shifa hospital, many are finding its claims of Hamas operating a command center under the hospital hard to believe. Social media ከም ትሪእዎ ዘለኹም ነቲ ኣልሺፋ ሆስፒታል ምስ ሃረምዎ ኣብ ትሕቲኡ ናይ ሓማስ መደበር ወይ ከዓ መዋፈር ናይቶም ግብረ ሽበራ ኣሎ ኢሎም ሓደ ዘረባ ኣውፂኦም ነይሮም። ንዑ ዘረጋግፁ ኢሎም ድማ ከምዚ እናከፈቱ ገለ ኤቪደንስ ኣለና ከምዚ ነይሩ ኢሎም ምስ ኣቕረቡ ሶሻል ሚድያ እንታይ ገይሮም ረኣዩ። እዚ ድማ እቲ ዝዓበየ ፀገም። እዚ ድማ ኣብ ሶሻል ሚድያ እስራኤል ሙሉእ ብሙሉእ ተሳዒራ እያ። ስለ ተሳዕሩ ሕጂ እንታይ ሓድሽ ምደባ ኣምፂኦም ኣለዉ ክትሰምዕዎ ኢኹም። ንኩሉ ዘደንፅ እዩ። Users were quick to detect inconsistencies in the Israeli military's narrative, prompting a viral trend on TikTok, with creators parodying videos of Israeli forces showcasing alleged Hamas evidence. There is a list. This list, in Arabic, What is this, you may ask? Hamas tunnels. This is a map of Hamas. This guide is a manual to create weapons of mass destruction. So ከም As users mock Israeli claims, ከም ትሪእዎ ዘለኹም every time እቲኦም ናይ እስራኤል ዘምፅዎ ትረንድ ይኸውን። ትረንድ ማለት ከዓ ብዛዕባ እታ ኣርእስቲ ቪድዮ ናይ ተዋስኦ ወይ ከዓ ናይ ንዑ ዘቆናፅብ እንተጌርካ ብጣዕሚ ብሚልዮንስ ይረኣየልካ። እስራኤል ኣንፃር መን እያ ትዋጋእ ዘላ ሕጂ? ኣንፃር ፍልስጤማውያን ወይ ሓማስ ዘይኮነ ኣብ ሶሻል ሚድያ ወይ ኣስላም ዘይኮነሲ ኣንፃር ናይ ሶሻል ሚድያ ትረንድ እያ ትዋጋእ ዘላ, which is incredibly difficult። ስለዚ እቲ ናይ እስራኤል ተምፅኦ ዘላ ኤቪደንስ ከም ትረንድ ናይ ሓሶት ገይሮም ስለ ዝወሰድዎ መብዛሕቶም ኢንፍሉወንሰርስ ነቲ ንሳቶም ዝብልዎ ዘሎ ገምጢሎም ከም ጆክ ገይሮም ረእይዎ ሕጂ ከዓ ኢሎም ባምቡላ ሒዞም ተዋስኦ እናገበሩ ሚልዮንስ ሚልዮንስ ቪውስ ይረኽቡ ኣለዉ። ስለዚ ዋላ ነቲ ናይ እስራኤል ይደግፍዎ ኣይደግፍዎ እቲ ትረንድ እንታይ ኮይኑ ዘሎ ብግምጣል እዩ ኮይኑ ዘሎ። ስለዚ እስራኤል ነዚ ክትዕወተሉ ኣይትኽእልን እያ። ክንዲ ምንታይ ገንዘብ ኣጥፊኣ ኣላ ካልእ ቪድዮ ምፅኤልኩም ነይረ። ሚልዮንስ ሚልዮንስ ኣብ ዩቱብ ኣብ ቲክቶክ ከምኡ ክትገብሩ ከምኡ ድማ ነቶም ዘይሓገዞም ኣብ ትዊተር ከምኡ ነቲ ትዊተር ንክተዕፅዎ ኣብ ዝሓለፈ ምፅኤልኩም ነይረ ንኢለን ማስክ ካብቲ ናይ ኤክስ ትዊተር ናቱ ንክዕፅዎ ነተን ዓበይቲ ካምፓኒታት ኣድቨርታይዝመንት ናትኩም ጠጠው ኣብልዎ ኢሎሞም። ከም በዓል ኣፕል፣ ዲዝኒ ዝኣመሰለ ዓበይቲ ካምፓኒታት ድማ ኣድቨርታይዝመንት ጠጠው ኣቢሎም ኢለን ማስክ ድማ ከሲስዎም ኣሎ። ነቲ ሚድያ ግሩፕ ዝበሃል ኣሎ ንዑ ኣብ ሓደ ሌጋል ክሲ መስሪትሎም ኣሎ። እዚ ኮንስፒረሲ ወይ ውራይ ኢልካ ንፍሪ ስፒች ንምዕፃው ከም ዝኾነ ኢሉ። Like the alleged discovery of Hitler's Mein Kampf in a child's bedroom in Gaza, and the infamous calendar on Al-Shifa's wall supposedly displaying the names of Hamas operatives, Israel's public messaging policy, known as Hasbara, is taking a huge hit. Hebrew for explanation, Hasbara is a public diplomacy scheme that uses information warfare to promote the strategic objectives of the Israeli እስራኤል ንዘበናት እዚ ሓስባራ ዝበሃል ዘሎ እስራኤል ፓብሊክ ዲፕሎማሲ ወይ ድማ ብካልእ ዘረባ ብሕፅር ዝበለ ፕሮፓጋንዳ ናትካ ከመይ ጌርካ ነዚ ምዕራባዊ ዓለም ኣብ ጎንኻ ተሰልፎ እሞ እቶም ፖለቲከኛታት ኦልሬዲ ኣብ ኢዶም እንዲዮም ነይሮም፣ ነቲ ፓብሊክ ዶሜን ድማ ከመይ ጌርካ ኣብ ኢድካ ትገብሮ ብምባል ዝግበር ዝነበረ ስራሕ እዩ። እዚ ድማ ንነዊሕ ዓመታት ነቲ ሚድያ፣ ነቲ ሆሊውድ፣ ነቲ ኩሉ ተቆፃፂሮም ፅቡቅ ይኸዱ ነይሮም። ኣንቲል ቲክቶክ ምምፅኡ፣ ቲክቶክ ድማ ትዊተር ድማ ብኢለን ማስክ ምግዝኡ፣ እቲ ሕጂ ዘሎ ጀነሬሽን ድማ ነቲ ቴሌቪዥኖም ኣይርኢ፣ ነቲ ሚድያ ናቶም ኣይርኢ፣ ፊልም ናቶም ኣይርኢ፣ ኣብ ናቱ ፊልም ዓለም ዘሎ ናቱ ቲክቶከር እዩ። ስለዚ ንሱ ድማ ነዚ ሓበሬታ ናቶም ነፂጉ ኣንፃሩ ይኸይድ ኣሎ። ነዚ ድማ ክቆፃፀርዎ ኣይከኣሉ። state. The Israeli narrative is presented as the only legitimate and reliable voice, as per Israel's promotion of itself as the only democracy in the Middle East, while Palestinian voices are presented as violent, anti-Semitic, and untrustworthy. Hasbara targets politicians and the public through mass media, but also through the funding of research centers, NGOs, and lobbying firms. Israel additionally offers While Israel has been successful in convincing Western politicians and media agencies of their narrative, ከም ትሪእዎ ዘለኹም ነቶም ፖለቲከኛታት ናይ ምዕራብ ፅቡቅ ገይሮም ተቆፃፂሮሞም እዮም። ሕጂ ዘሎ ፀገም they are now facing a new challenge, the rising influence of a generation that has grown up with smartphones and social media. Generation Z, or Gen Z. Propaganda that would have been believed in the past is being challenged by tech-savvy youth who use social media networks as their search engines and news feeds. In fact, the abundance of pro-Palestinian messaging on TikTok forced the social media እንታይ ሓሲቦም ነይሮም? ኣብ ገለ ፖይንት ነቲ ፕሮ ፓለስቲና ንፈለስጤም ዝድግፍ ሓበሬታ ኣብ ሶሻል ሚድያ ንክዕፆ፣ ንዑ ዝድግፍ ዘሎ ኩሉ ብሎክ ክኸውን፣ ገለ መለ ሴንሰር ክገብሩ ብዙሕ ፈቲኖም እዮም። ንቲክቶክ እውን ብዙሕ ከሲሶም እዮም። ውራይ ኢሉ ኣንፃር ናይ ህንዳውያን ቻነላት እውን ብዙሕ ግዜ ቲክቶክ ኣንፃር እስራኤል እዩ ብምባል ብዙሕ ታሽሙ ገይሮም ነይሮም። እንተኾነ እቲ ውፅኢት እንታይ ኮይኑ ተረኺቡ? በቲ ኮይኑ በቲ እቲ ሰብ እዩ፣ እቲ መንእሰይሲ ናይ እስራኤል ክሰምዕ ኣይደልን እዩ። ሕጂ ረእይዎ እቲ ጋፕ ኣብ መንጎ ክልቲኦም ዘሎ። ኣብ ቲክቶክ ሲ እቲ ሃሽታግ ናይ ፕሮ ፓለስታይን፣ ሃሽታግ ፍሪ ፓለስታይን ዝብል ሃሽታግ ሲ 25.5 ቢልዮን ቪውስ ረኺቡ ኣሎ። ተረዲኹም ኣለኹም? በንፃሩ ናይ እስራኤል ሄልፕ እስራኤል ዝብልካ ወይ ከዓ ስታንድ ዊዝ እስራኤል ዝብልከ 1 ቢልዮን ከማን ክበፅሕ ኣይከኣለን። ስለዚ ብፍፁም ውድድር የብሉን። እቲ ህዝቢ እንታይ ክሰምዕ ደሎ፣ እንታይ ክሰምዕ ደሊ ኣሎ ፍሉጥ እዩ። ሕጂ ናይ መወዳእታ እንታይ ይገብሩ ኣለዉ ንስማዕ። A condition to access statements made by Israeli officials that were posted a month after the Hamas attack. In November 2023, ኣብዚኣ ትሪእዋ ዘለኹም ኣብ ኖቨምበር ኣብዚኣ ወርሒ 11 2023 እስራኤል እንታይ ገይሮም? ንኩሎም ቢልዮነራት ገንዘብ ከተዋፅኡ ኣለኩም፣ ነዚ ናይ ሚድያ ነገር ክንቅይሮ ኣለና ኢሎም ኣለዉ። እንታይ ከምፁ እዮም? ሓድሽ ሚድያ ድዮም ክፈጥሩ? እስራኤል ተኢልካ መዓት ገንዘብ ድዮም ክቡ? We don't know። ግን ክሳብ ኣብዚ ተበፂሑ ኣሎ ንክብለኩም ኢለ። ገለ ካብቲ ንዖም ዲባንክ ዝገብሩ ዘለዉ ድማ እዚኦም ይመስሉ። Discussing the deal that Israel broke with Hamas, where they're exchanging essentially 50 Israeli hostages for 150 Palestinian hostages. Now, ignoring the fact that so far no one has said a So ኣብዚ ሕጂ ብዛዕባ እዚ ዘተ ሰላም፣ ምሩኻት ምልውዋጥ ክበሃል ከሎ ወይ ከዓ ተታሒዞም ዘለዉ ምልውዋጥ ክበሃል ከሎ 50 እስራኤላውያን ብ150 ፍልስጤማውያን ክቀያየሩ እዮም ተባሂሎም ዘለዉ ኣብቲ ምልውዋጥ ማለት እዩ። ረእይዋ ሕጂ እዛ ጓል ከመይ ገይራ፣ ጓል፣ I think ጓል ድያ ወዲ፣ I'm not sure፣ ከመይ ገይራ ትገልጾ ኣላ ወይ ከመይ ገይራ word about these 150 Palestinian hostages, or the fact that if they are willing to trade three times as many Palestinian hostages for Israeli hostages, that we have no idea just how many Palestinians are being held captive in Israel that we just don't ever talk about. Ignoring those things, the news anchor said the funniest thing. ረእይዎም ሕጂ እዚ ነቲ ዜና ድማ ርእሲ ሕማም ርእሲ ኮይኖሞ ዘሎ ጓል እያ፣ ሶሪ። ሕጂ እንታይ ትብል ነይራ? ስለምንታይ 50 እስራኤላውያን ብ150 ፍልስጤማውያን ይቀያየሩ ኣለዉ? እቲ ህይወት ድዩ ማዕረ ዘይኮነ? እዚ ደሓን ኣይተዛረብናሉን። እስራኤል፣ እዚ ሓማስ ክንደይ ቦታ፣ ክንደይ ህዝቢ ናይ እስራኤል ሒዙ ከም ዘሎ ወይ ከዓ 240 ድዩ 200 ሒዙ ከም ዘሎ እዚ ኩሉ ሚድያ ዓንገረር እዩ ክብል ዝውዕል ኢላትካ። እስራኤል ክንደይ ፍልስጤማውያን ኣሲራ ኣላ ግን ዝዛረብ ነገር የለን ኢልካ። ኣይዝረብን እዩ እዚ። ክንደይ ፍልስጤማውያን ኣብ እስር ቤታት ናይ እስራኤል ኣለዉ ኣይዝረብን እዩ። ካልኣይ እቶም ሓማስ ክሰዶም እየ ኢሉ ዘሎ ቆልዑን ኣንስትን እዮም ክበሃል ከሎ ነዚ ኣጉሊሖም እዮም ዝዛረብዎ ዘለዉ ኢላትካ። ኣጉሊሖም እዮም ዝዛረብዎ ዘለዉ። እስራኤል ግን ህፃናት ብዙሓት ኣሲራ ከም ዘላ፣ ምክንያቱ ከባቢ 50 ፐርሰንት ናይቲ ህዝቢ ናይ ጋዛ ትሕቲ 18 ዓመት እዩ። ስለዚ ኣብ ምስ ደቂ ኣንስትዮ ተወሲኽካ ድማ እቲ ዝበዝሐ ቆልዓን ሰበይትን እዩ እቲ ህዝቢ፣ እቲ 2.2 ሚልዮን ህዝቢ ዝበሃል ዘሎ። ስለዚ ካብዚኣቶም ክንደይ ሰባት እዮም ቆልዑን ኣንስትን ተኣሲሮም ዘለዉ? እዚ ድማ ሓንቲ ስእሊ ብዚ የምፃእኩልኩም ኣለኹ። ኣብ ጋርዲያን እንታይ ኢሎም ኣውፂኦም? ሓማስ ቆልዓን ሰበይትን እዩ ክመልስ ክብሉ ከለዉ፣ እስራኤል ከ እንታይ እያ ክትመልስ ንዝብል ከ ኣንስትን ደቂ 18 ትሕቲኡ ዘለዉ ሰባትን ቆልዑ ከይብሉ እኮ እዮም። ነታ ቆልዑ ከየውፅዋ እሞ ዓለም ከይትፈልጥ። ስለዚ ከምዚ እናገበሩ እዞም መንእሰያት ነቲ ኩሉ ሓሶትን ዳብል ስታንዳርድን ምስሉይነትን ናቶም ዲባንክ እናገበርዎ ይኸዱ ኣለዉ። እዚ ድማ ኣዝዩ ተስፋ ዝህብ ኩነታት እዩ። ቅድሚ ናብቲ ኩነታት ናይ ኢሚግሬሽን ምስጋርና፣ let's listen to እዚ ጉዳይ ናይ ሕማም መፂኡ ዘሎ እስከ ንርአ። It's very, very important now. Please like ግበሩ፣ ሰፖርት ግበሩ። Let's go now. So ከምዚ ትርእይዎ ዘለኹም እዚ ሕማም እዚ ኣብ ቻይና እዩ ዝረአ ዘሎ። መጀመርያ ብሰፊሑ ሕፅር ዝበለ ሪፖርት ናይቲ ሕማም ክንርኢ በዚ መንገዲ ከርእየኩም ደልየ ኣለኹ። Let's go. ሕጂ እውን ናብ ማስክ ክመልሱና እዮም መስለኒ። I don't know እንታይ ዓይነት ፀገም እዩ ወደይ። ንሓደ ክልተ ሰብ ከዓ ኣይኮነን፣ ብዙሕ ሰብ እዩ ተጠቂዑ ዘሎ በዚ ሕማም እዚ። It's happening again. China's hospitals are filling up with patients. Almost all of them are children. Their symptoms are strikingly similar to the Wuhan virus, high fever and lung infection. There are many clusters of patients. Doctors say they have pneumonia. So እንታይ ትብል ዘኒኣ? ኣገይን ኣጋጢሙ ኣሎ። እቲ ሕማም ድማ ተመሳሳሊ ምስቲ ቅድሚ ሕጂ ዝረኣናዮ ኮቪድ 19 ተመሳሳልነት ኣለዎ። ንሱ ድማ ናይ ኣብ ሳናቡእካ ዝረአ፣ ከምኡ ድማ ናይ ምስትንፋስ ፀገም ዝፈጥር ሕማም እዩ። ስለዚ እስከ ንእሽተይ ንስማዓዮም። But they don't know what's causing the infection. They failed to figure out the root cause. Is this a new variant of the Wuhan virus? Is it a bacterium or a new disease altogether? As always, So ኢንፌክሽን ናይቲ ሰናቡእ እዩ፣ ናይቲ ምስትንፋስ ኣካላት ዝሕግዙ ኣካላት ወይ ከዓ ኦርጋንስ ኣብኦም ዝረአ ኢንፌክሽን እዩ። ካበይ እዩ ዝመፅእ ዘሎ? እንታይ እቲ ጠንቂ? እንታይ እቲ መበገሲ ናቱ? ካብ ቫይረስ ድዩ፣ ካብ ባክቴርያ ድዩ፣ ካበይ እዩ ዝመፅእ ዘሎ? ክሳብ ሕጂ ነቲ ሩት ኮዝ ክፈልጥዎ ኣይከኣሉን ኣለዉ። ፕሊስ ስፕረድ ግበርዋ፣ ሰብ ተጠንቂቑ ክፀንሕ። China is not being transparent. And I know what you're thinking. This is a repeat of 2019. It sounds like one, when mysterious disease was ripping through China. First, Beijing played down the outbreak, then they concealed the truth, and the result was a global pandemic, the worst of our times. 4 years later, we have a new outbreak in China, one that Beijing cannot explain. So what really is happening? There is limited information as of now. We don't know. So ሕጂ እውን ተመሳሳሊ ቅድሚ 4 ዓመት ወይ ከዓ መወዳእታ 2019 ክንብል ንኽእል ኢና። እዚ ሕማም እዚ ኣብ ውሃን ዝበሃል ኣውራጃ ናይ ቻይና ተራእዩ ነይሩ እዩ። ቻይና ግን ክትዓብጦ ፈቲና፣ ክትሓብኦ ፈቲና እያ እዚ ሕማም እዚ። ስለዚ ኣብቲ እዋን እቲ ድማ መጀመርያ ስጉምቲ ስለ ዘይተወሰደ፣ እቲ ውፅኢት ርኢናዮ ኣለና ናበይ በፂሑ። ኣብዚ ኩነታት እዚ ፕሬዚደንት ዶናልድ ትራምፕ ናይ ኣሜሪካ ብተደጋጋሚ ተሪር መርገፂ ወሲዱ ነይሩ። ፅቡቕ መርገፂ እውን እዩ ነይሩ ሓቂ ንምዝራብ። ግን እንተኾነ እቶም ግሎባሊስትስ ከም በዓል ውድብ ጥዕና ዓለም ዶክተር ቴድሮስ ምስ ቻይና ኦርጋናይዝድ ብዝኾነ መንገዲ እቲ ሕማም ናብ ካልእ ዓለም ከም ዝሰግር ተገይሩ። ድሓር ግን እንተረኣናዮ እቲ ሕማም ኣብ ቻይና ደኣ እዩ ተላቢዑ እምበር እቲ ቫይረስ መጀመርያ መበገሲኡ ኣሜሪካ፣ ዩኒቨርሲታት ናይ ኣሜሪካ በዓል ሃርቫርድ ኢዶም ከም ዝነበሩ ካብኦም ዝተበገሰ ምዃኑ ኣብቲ ሪል ኣንቶኒ ፋውቺ ዝብል መፅሓፍ ኬድኩም ረእይዎ ወይ ኣብ ካልእ ረእይዎ። እቲ ምንጪ ካብ ኣሜሪካ ንቻይና ዝወሰድዎ ምዃኑ እውን ተፈሊጡ ማለት እዩ። ስለዚ ኣገን ሕጂ እውን ቻይና ተመሳሳልነት ዘለዎ ነጥቢ ሓደ ንፁርነት ወይ ከዓ ግሉፅነት ዝጎደሎ ጉዳይ ይረአ ኣሎ። እዚ ድማ ኩሉ ሰብ ክጥንቀቀሉ ይግባእ። Know exactly when the outbreak began or how many patients are in hospital. But we can tell you that the hotspot is northern China. The surge seems recent, also unexpected. Some reports say hospitals are overwhelmed and schools on the verge of a shutdown, obviously because this is affecting children. So parents in China are worried. In one instance, they were heard asking authorities if they're covering up another outbreak. So not just the rest of the world, even the people of China do not trust their government. And clearly, So እቲ ኩነታት ብፍላይ ኣብ ሰሜን ቻይና እዩ ዘሎ። ብሓፈሻ ግን እቲ ህዝቢ ኣዝዩ ስክፍታ ፈጢሩሉ ከም ዘሎ፣ እቲ ህዝቢ ድማ ብተደጋጋሚ ነቲ መንግስቲ ዝኾነ ዝሓብእዎን ዝሽፍንዎን እንተለዎም ኢሎም ብትሪ ናብ ምኹናን፣ ናብ ምሕታትን ናብ እምነት ምጉዳልን ገጾም ይኸዱ ኣለዉ። ኣገይን ክትጥንቀቁ ኣለኩም። ኩሉ እቲ ሚድያ ዘምፃልኩም ኣንቲ ቻይና እዩ፣ ኣንፃር ቻይና እዩ። ስለዚ ብፍላይ ህንዳውያን ሚድያ ክሰምዑ ከለኹም ፍሉይ ዝኾነ ፅልኢ ኣንፃር ቻይና እዩ ዘለዎም። ስለምንታይ? እሱ ድማ ተወዳደርቲ ሃገራት ስለ ዝኾኑ፣ ሲምፕሊ ውድድር ስለ ዘለዎም። ኦፍ ኮርስ ህንድን ቻይናን ኣብ ሴም ደረጃ ዘለዎ ውድድር ኣይኮነን። ህንዲ ኣዝዩ ንእሽተይ እዩ in comparison to China። እቲ ዓብዪ ፕሮፓጋንዳ ናይ ህንዲ ድማ ክንፅረልኩም ዘለዎ፣ ህንዲ ፕሮፓጋንዳ ናይ ኣሜሪካ እዮም ዝዝርግሑ ዘለዉ። ስለምንታይ? ቻይና ጎረቤቶም ስለ ዝኾነት፣ ስግኣት ስለ ዘለዎም፣ ናይ ኣሜሪካ ፀግዒ ሒዞም ነታ ቻይና ከመይ ጌርና ነውርዳ ነውድቓ ዝብል ፕሮፓጋንዳ ውራይ ኢሎም እዮም ሒዞሞ። ተመሳሳሊ እውን ሕጂ በዞም ናይ ሚድያ ናይ ህንዲ እንታይ ትርኢ ኣለኻ፣ ኣብ ጎኒ እስራኤል ኮይኖም ኣንፃር ሓማስ ብዙሕ ፕሮፓጋንዳ እውን ክነዝሑ ትርእዮም ኢኻ። ስለዚ ኣንፃር ራሽያ እውን ተመሳሳሊ ፅንሕ ኢልና ክንሪኦ ኢና። እንታይ ማለት እዩ? እቲ ሓበሬታ ንውሰዶ፣ እቲ ምግናን ግን ጥንቅቕ ኢልና ክንሪኦ ክንክእል ኣለና። Clearly, they were not ready for this. Also, there is something strange about this outbreak, the fact that it's hitting only children. Not many adults are showing these symptoms. The number of infected children, though, is quite high. ካልእ እዚ ሕማም እዚ ንቆልዑ ጥራይ ዘጥቅዕ፣ ንዓበይቲ ክሳብ ሕጂ ኣይተራእየን ኣሎ። ስለዚ እዚ ሕማም እዚ ናብ ቆልዑ ጥራይ ዘተኮረ እዩ። ኣነ ሕጂ እንታይ እየ ዝገብረልኩም ዘለኹ? እዚ ሕማም እዚ ክሳብ ክንደይ ሲሪየስ እዩ፣ እንታይ ፀገም ኣለዎ፣ ገለ መለ ዋላ ፈኩስ ክኸውን ይኽእል እዩ። እቲ ዝበለፀ ናተይ ሓበሬታ ኣብዚ ከምፅኣልኩም ከለኹ እዚኣ ንፅርቲ ኩሉ ግዜ ከተስተብህሉላ ኣለኩም። እቲ ሓበሬታ ነዘምፅኦ ዋላ ሓሶት ተኾነ፣ ሓሶት ተኾነ ይሕሸና፣ ፈሊጥናዮ ክንፀንሕ። ክደግመልኩም እየ። እቲ ሓበሬታ ኣብዚ 100 ካብ 100 ዝተረጋገፀ እዩ ከይንብል ንኽእል ኢና። እቲ ፀገም ግን ሓደ ሓደ ግዜ ዋላ ሓሶት እንተኾነ ፅባሕ ንግሆ ፈሊጥካዮ እንተፀናሕካ ዝሓሸ እዩ ካብ ተዓሚትካ ከለኻ መፂኡ ጉድካ ዘውፅኣካ ወይ ሞትን ፀገምን ዘምፅኣልካ። ስለዚ እቲ ሓበሬታ ንስምዓዮ፣ እንተኾነ ሓሶት ክኸውን ንምነ፣ እንተዘይኮነ ድማ ነቒሕናሉ ክንፀንሕ እዩ እቲ ዕላማ ናተይ። እምበር ሚድያ ናይዚ ሜይንስትሪም ሚድያ ንክትኣምኖ ኣዝዩ ኣሸጋሪ እዩ ሎሚ። ኩሉ ኣጀንዳ ስለ ዘለዎ ሓበሬታ ከምፅእ ከለኹ መዓት ዜና እዩ ዘሎ፣ ግን እቲ ንዓና ሓበሬታ ክበና ዝኽእል ገለ መዳለዊ ክኾነና ዝኽእል ንቕሓት ክበና ዝኽእል ዝበልኩ እየ ዘቕርብ። Meanwhile, a new report is doing the rounds. It comes from a platform called ProMed. Now, ProMed is basically a surveillance system built by the International Society for Infectious Diseases. And what does ProMed do? It monitors disease outbreaks the world over. This is where a lot of doctors first learned about the Wuhan virus. ProMed had carried reports of the first cases in 2019. And now it is focusing on the new outbreak in China. And here is what it says. It has called the disease an undiagnosed pneumonia. That's what experts are also calling it, an undiagnosed. So ኣብቲ ምሁራትን ሊቃውንትን ነቲ ሕማማት ቅድሚ ሕጂ ንበዓል ኮቪድ እውን ብዛዕባኡ ዝግለጸሉ ዝነበረ ኩነታት ኣብ ፕላትፎርም ኣብኡ ፕሮሜድ ዝብል ማለት እዩ። እንታይ ኢሎም ገሊጾም ኣለዉ? እዚ ሓድሽ ሕማም ብሕክምና ብመርመራ ክፍለጥ ዘይክእል ኒሞኒያ ብምባል ገሊጾም ኣለዉ። ኣንዲያግኖስድ፣ ስለዚ በቲ ናይ ዲያግኖሲስ ሲስተም ክፈልጥዎ ዘይከኣሉ ኒሞኒያ ዓይነት እዩ። ኒሞኒያ ንባዕሉ ሓደገኛ ምስ ቁሪ ምስ ናይ ምስትንፋስ ጸገማት ዝፈጥር ሕማም እዩ። ስለዚ ሲሪየስ ክኸውን ከም ዝኽእል ኤኒ ሕማም ንምስትንፋስ ዝኸይድ ድማ ከምኡ ድማ ብንፋስ ክመሓላለፍ ዝኽእል ሕማም ሓደገኛ እዩ። እቲ ብቐሊሉ ንብዙሕ ሰብ ከጥቅዕ ዝኽእል ሓደገኛ ሕማም ብንፋስ ዝመሓላለፍ ምስ ዝኸውን፣ ከምኡ ድማ ንናይ ምስትንፋስ ጉዳይካ፣ ምክንያቱ ብዘይ ማይ ብዘይ መግቢ ነዊሕ ሰዓታት ነዊሕ መዓልታት ክንጸንሕ ንኽእል ኢና። ብዘይ ኦክሲጅን ብዘይ ትንፋስ ግን ክንጸንሕ ስለ ዘይንኽእል፣ so ንእሽተይ ክንሰምዖ፣ ኩሉ ክንሰምዖ ይንኽእል ኢና፣ ናብ ካልእ ክንሰግር ስለ ዝኾነ። Diagnosed pneumonia. The report also features some quotes from locals. One of them is from Beijing, from inside a children's hospital. This is what a local resident in Beijing said, and I'm quoting, "Many, many are hospitalized. They don't cough and have no symptoms. They just have a high temperature or fever, and many develop pulmonary nodules." So ገለ ካብታ ኣብ ሕክምና ዝኣተዉ ዝበልዎ፣ እቶም ኣብ ሕክምና ዘለዉ ብዙሕ ኣይስዕሉን እዮም። ረስኒ ኣለዎም፣ ግን ረስኒ ይረኣየሎም፣ ምናልባት ኣብ ዝፅሕፈተት። So they don't cough፣ ሰዓል የብሎምን፣ ኣይስዕሉን እዮም፣ ወይ ከዓ have no symptoms ናይ ሰዓል የብሎምን፣ ግን ልዑል ረስኒ ኣለዎም፣ ፊቨር ማለት እዩ። ከምኡ ድማ develop pulmonary nodules። I don't even know እንታይ ምዃኑ፣ ግን ብሓፈሻ እንታይ ከም ዝኾነ ክነግረኩም ይደሊ። So Now you are not allowed, so, and the Beijing citizens, now you are not allowed to report to school if you have any symptoms such as fever, cold, cough, and then you're hospitalized, you can ask for leave. ስለዚ እዚ ሕማማት ዘለዎ ቤት ትምህርቲ ክመፅእ የብሉን ዝብል ሓበሬታ ይመስለኒ። Now you're not allowed to report to school. If you have any symptoms such as fever, cold, cough, and then you're hospitalized, you can ask for leave. Then there are more ground reports. The second one is from the Liaoning province. Again, this is from a children's hospital. It's called the Dalian Children's Hospital. The situation here is quite bad. Locals say the hospital lobby is full of sick children. They're receiving intravenous or IV drips. Children are receiving IV drips in the hospital lobby. I have a quote from a hospital staffer. This is what he says. Patients have to wait in line for 2 hours, and we are all in the emergency department, and there are no general outpatient clinics. So the outbreak is large and serious. Some videos are spreading on Chinese social media. We've not been able to verify these, but they are quite shocking. It appears children are doing their classes from hospitals. Take a look at this. So እንታይ ንርኢ ኣለና? እቲ ኩነታት ሲሪየስ ከም ዘሎን ብቐሊሉ ክረአ ዝኽእል ከም ዘይኮነን ምስትውዓል የድሊ ማለት እዩ። ኩሉ ሰብ ድማ ክነቅሓሉ ይግባእ። Scary pictures. It's the worst sight for any parent, their child on a drip doing schoolwork. So what are Chinese authorities doing? Last week, they held a press conference. There were officials from China's National Health Commission. And did they have any answers? I'm afraid not. They sounded clueless. They said this surge in cases is linked to pandemic restrictions. What does that mean? Let me explain. During the pandemic, China So ቻይና ብዛዕባ እቲ ጉዳይ ክሳብ ሕጂ ንጹር ዝኾነ ሓበሬታ ብዛዕባ እቲ ሕማም ከም ዘይብሎም ይፍትኑ ከም ዘለዉ፣ ግን ክሳብ ሕጂ ውፅኢት ዝኾነ ንጹር ዝኾነ ሓበሬታ ብዛዕባ እቲ ሕማም፣ ገለ ካብቲ ዝብልዎ ዘለዉ፣ ገለ ካብቲ መዕፀውቲ ናይ ኮቪድ ዝነበረ ካብኡ ዝማዕበለ ክኸውን ይኽእል እዩ ዝብል ግምት ኣለዎም። ግን እሱ እውን ንጹር ክኸውን ኣይክእልን እዩ። ስለዚ ዘይተደልየ ኣብ ኣመና ፍርህን ስግኣትን ክንገብር ኣይንደልን ኢና። ሚድያ ኣጀንዳ ከም ዘሎ ፍለጡ። ስለዚ እዚኦም ሪፖርት ክገብሩ ከለዉ they have political agenda። ኢቭን ክሳብ ክንዱ ሲሪየስ ንዘይኮነ እውን ኣተዓባብዮም ንቻይና፣ ክፋእ ናይ ቻይና፣ ጸገም ናይ ቻይና ኩሉ ግዜ ኣጉሊሕካ ናይ ምምጻእ ኣሎ። ንጽቡቕ ናታ ድማ ኣቆናጺብካ ናይ ምርኣይ ብተደጋጋሚ ሚድያ ናይ ህንዲ፣ ሚድያ ናይ ምዕራብ ኤቭሪ ታይም ንሪኦ ዘለና ባህሪ ብጀካ ውሑዳት ቻነላትን መደበራትን ዝበዝሑ ኣንቲ ቻይና ፖሊሲ ውራይ ኢሎም ዓጢቖም ዝሰርሕሉ ዘለዉ እዩ። ስለዚ እንታይ ክበኩም እየ ዘላነ ርየ ፊልተር ገይረ እቲ ንሳቶም ፕሮፓጋንዳ ዝገብርዎ ዘለዉ ለይዎ፣ ግን እዚ ሕማም እዚ ሓደገኛ ክኸውን ይኽእል እዩ። ኣስተውዒልና ክንጸልሕ ኣለና። እቲ ዘድሊ ሓበሬታ ወሲድና ኣለና። ሓቂ እንተኾነ ክንጥንቀቕ፣ ሓሶት እንተኾነ ከዓ ሓሶት ይግበሮ እናበልኩ ኣብታ ኔክስት ቶፒክ ናትና ክንሰግር ኢና። ንሳ ድማ ብዛዕባ ዩክሬን እያ ክትከውን። Let's listen. No, መጀመርያ እዚኣ እስከ ንርአ፣ እዚ ጉዳይ ናይ ኔደርላንድስ። Partij van Nederland. So እዚ ትሪእዎ ዘለኹም እቲ ተመሪፁ ዘሎ ፓርቲ ናይዚ ሓደ ኣኽራሪ እዩ። ክገልፅዎ ከለዉ ናይ ሆላንድ ዶናልድ ትራምፕ እዮም ዝብልዎ። ሕጂ ናቱ ፓርቲ 37 መንበራት ኣብቲ ፓርላመንት ዝለዓለ ኣብ ሂስትሪ ናቶም ረኺቡ ኣሎ። ኦፍ ኮርስ ምሉእ ብምሉእ ንመንግስቲ ክቆፃፀሮ ኣይክእልን እዩ። ምክንያቱ ክሳብ 70 መንበር ክህልወካ ኣለዎ፣ ዝለዓለ ሓይሊ ክህልወካ። ስለዚ ኮኦሌሽን ክገብር ኣሎ፣ ዝምድና ምስ ካልኦት ክገብር ኣሎ። ገለ ካብቲ መርገፂታት ናቱ እስከ ንስማዕ። ገለ ካብቲ ንሱ ዝኣተዎ መብፅዓታት ከተግብሮ ዝሓስብ ዘሎ እንታይ መብፅዓ እያ ኢሎም ዘሎ? Dat wij ervoor gaan zorgen dat Nederland weer voor de Nederlanders wordt. Dat die asieltsunami en die immigratie So ሓደ ካብቲ ቀንዲ መብፅዓ ናቱ ናይ ኣሲል ሱናሚ ወይ ከዓ ዋሕዚ ናይ ስደተኛታት ወይ ከዓ ኣዚል ዝሓቱ ጠጠው ከብሎ ከም ዝደሊ ብዙሕ እዩ ዝዛረብ። ከምቲ ብሬግዚት ብሪትን፣ ዓባይ ብሪጣንያ ካብ ኤውሮጳዊ ሕብረት ዝወፀት፣ እሱ ድማ ኔድግዚት ዝብል ነታ ኔደርላንድስ ድማ ካብ ኤውሮጳዊ ሕብረት ከውፅኣ እየ ዝብል ሓሳብ እውን ኣለዎ። ከምኡ ድማ ኣንፃር ስደተኛታት ተሪር መርገፂ ኣለዎ። ስለዚ ዝኾነ ሰብ ብሕጂ ኣብ ዝኾነ ዘሎ ንሆላንድ ዝኸይድ ዳግመ ግምት ክገብረሉ ከም ዘለዎ፣ ምክንያቱ ሓንቲ ካብቲ ዓባይ ፕሮሚስ ናቱ ወይ መብፅዓ ናቱ ነቲ ህዝቢ ከምዚኦም ዓይነት ፋር ራይት ፖለቲሻንስ ወይ ከዓ ጫፍ የማን ዝኾኑ ፖለቲከኛታት ዝመፁ እቲ ህዝቢ ስለ ዝተለዓዓለ እምበር ኣብ ኖርማል ኣብ ፖለቲካ ኣይመፁን እዮም። ስለዚ ክመፁ ከለዉ ድማ ተሪር ስጉምቲ ክወስዱ ክእሉ እዮም ኣብ ስልጣን ክፀንሑ እንተኮይኖም። እንተዘየለ እቲ እንኮ ሌጂቲመሲ ወይ ከዓ ተቐባልነት ናቶም በቲ ዝብልዎ ዘለዉ ተሪር መርገፂ ስለ ዝኾነ ንዑ ክሳብ ዘየተግበሩ ኣይኮንን እዩ። እዚ ሕጂ ምናልባት ኣብ ሆላንድ መጀመርያ ስለ ዝመፅ ዘሎ እምበር ኣብ ስዊስ ኣብ 2014 11 ኣቢሉ እቲ ፋር ራይት ናትና SVP ይበሃል፣ ንሱ እናሓየለ ምስ መፀ እንታይ ገይሩ? ንስዊዘርላንድ ምስ ኤውሮጳዊ ሕብረት ዝነበራ ዲልስ፣ ፍሪ ሙቭመንት ኦፍ ፒፕል ወይ ከዓ ኤውሮጳውያን ኣብዚ መፂኦም ክሰርሑ ናፃ ዕድል ዝነበሮ እሞ ከዓ ብኡ መንፅር ድማ ስዊስ ምስ ኤውሮጳ ትነግድ ዝነበረት ንዕዑ ሪፈረንደም ገይሮም ኤውሮጳ ኣብዚ ከይመፀና ኢሎም። ኣፍሪቃዊ ስደተኛ ዘይኮነስ ኤውሮጳዊ እውን ብዘይ ፍቓድና ከይኣቱ ዝብል ገይሮም። እዚ ድማ ዓቢ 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 ፀገም ይፈጢሩ ናብቲ ስዊስ። ምክንያቱ እንድሕሪ ኤውሮጳ ንዑ እንተዘየፍቂድኩምልና ኤውሮጳውያን ኣብዚ ስዊስ ዘይኣትዉ እንተኮይኖም ንክሰርሑ ንስኻትኩም ድማ ኣብዚ ዕዳጋ ናይ ኤውሮጳ ንብረትኩም ክሸጡ ይትኽእሉን እዮም ዝብል ተሪር መርገፂ። ስለዚ ብኡ ዝተሰዓበ ኣብኡ እኳ መፍትሒ ረኺቦምሉ፣ ግን ኣብቲ ሪሰርችን ኣብቲ ናይ ዩኒቨርሲታት ዲልስ ዝነበረ ብዙሕ ፀገማት ተፈጢሩ። ስለዚ ራይት ዊንግ ቀለልቲ ይኮኑን፣ ብፍላይ ድማ ንስደተኛታት ዝምልከት ተሪር መርገፂ እዩ ዘለዎም። ኣዚል እንድሕሪ ኮይኑ ድማ ዝቐለለ እዩ ንዖም። እዚ ካብ ካልእ መፂኡ ኣዚል ዝሓትት ንዑ ድሌቶም ክገብሩ ኣብኡ ዝሓቶም እውን ክህሉ ይኽእል እዩ። ምናልባት ኤውሮጳዊ ሕብረት ካብ ኤውሮጳዊ ሕብረት ስለ ዘይወፁ ሕግታት ኣለዎም። ከምኡ እውን እንታይ ዝብል ዘሎ እዚ ዝኾነ ሳንቲም ሓገዝ ንኣፍሪቃ ኣይንህብን ኢና ይብል ኣሎ። ካብ ሆላንድ ሓገዝ ዝረኽባ ዝነበራ ሃገራት ምናልባት ሓደጋ ክወርደን ይኽእል እዩ ማለት እዩ። Dat die wordt beperkt. Dat mensen weer meer geld in hun portemonnee krijgen. The immigration of non-Western immigrants is an existential problem. Yes, stay down, stay down. Okay. People expect our agenda of hope, tougher asylum and immigration policy, the people getting more money to pay for their utilities and groceries. So እንታይ ዝብል ዘሎ እዚ ዋሕዚ ናይ ስደተኛታት ናይ ኤውሮጳውያን ኤግዚስተንሻል ሕቶ ወይ ከዓ ንህላዌና ወይ ከዓ ንቐፃልነትና እዛ ቃል እዚኣ ኤቭሪባዲ ዝጥቀመላ በቃ ብጣዕሚ እዩ ዝገርም። ስደተኛታት ስለ ዘለዉ ሰራሕተኛታት ረኺብኩም ኣለኹም፣ ቁጠባኹም ይዓቢ ኣሎ፣ ንስኻትኩም ኣይትወልዱ ኣይትባዝሑ። ስለዚ ኤግዚስተንሻል ትሬት ናትኩም ትፈልጥዎ ኢኹም እንታይ ምዃንኩም፣ እቲ ዘሎ ናትኩም ቆልዑ ብፍላይ በዓል ሆላንድ ድማ እቲ ሌፍት ዊንግ ኣዝዩ ዓብላልነት ስለ ዝነበሮ ብዙሕ እዚ ናይ ግብረ ሰዶማውነት ከምኡ እውን እዚ ፆታኻ ናይ ምቕያር ኢንፋክት ሓደ ኣዛራቢ ኮይኑ ዝነበረ ኣብ ውድድር ናይ ደቂ ኣንስትዮ ውድድር ስነ ፅባቐ ናይ ደቂ ኣንስትዮ ወዲ ናብ ጓል ዝተቐየረ ቀዳማይ ወፂኡ። እዚ ድማ ኣዛራቢ ነይሩ። ስለዚ እቲ ጉዕዞ ናብቲ ኩነታት ኣብ ካልእ ግዜ እውን ኣምፅኤልኩም ነይረ። እዚ ናይ ፆታ ናይ ምቕያር ትራንስጀንደሪዝም ብጣዕሚ ፑሽ ይገብሩሉ ከም ዝነበሩ ንቆልዑ ኣብ ዶኩመንታሪ ፊልምታት ጌርካ ምርኣይ ገለመለ። ስለዚ ስደተኛ መፅዩ ኦፍኮርስ እቲ ስደተኛ እውን ልክዕ ብትኽክል ሕጊ ነቲ ዓዲ ተኸቲሉ ይኸይድ ኣይንብልን ኢና። ናቱ ባህሪ ናቱ ፅልዋ ዝለዓለ ፑሽ ዝገብር እዩ። ስለዚ ንሳቶም ድማ ፑሽ ባክ ክገብሩ ወይ ድማ ባህልናን ዓድናን ክንሕሉ ንደሊ ኢና ክብሉ absolutely I understand that። ኤውሮጳውያን እዮም፣ ባህሎምን ክብርታቶምን ኣብ ዓዶም ክሕልዉ ክደልዩ ከዓ ንቡር እዩ። ንሕና ባህልታትናን ክብርታትናን ክንዕቅብ እዩ ዘለና እምበር ባህልታትናን ክብርታትናን ንዓታቶም ክንፀልዎም ንዓታቶም ክንቅይሮም ቅቡል ኣይመስለኒ። ኣነ ኣብ ዓድና ብኤርትራ ካልእ ወፃእተኛ መፅኡ ባህሉን ክብርታቱን ከተኣታትወልካ ክትፍትን ከለኻ ኣይትፈቱን ኢኻ። እንታይ ግን ክኸውን ኣሎ? እቲ ስደተኛ ባህሉን ክብርታቱን ንክዕቅብ ክትገድፎ ኣለካ። ናትካ ባህልን ክብርታትን ናብኦም ክትእቱ ትፍትን እንተለኻ ግን ሓቆም እዮም፣ ክቃወሙ ናይ ግድን እዩ። ምክንያቱ ንሳቶም እውን ክብርታት ኣለዎም፣ ባህልታት ኣለዎም፣ ባህሎምን ክብርታቶምን ክዕቅቡ ይደልዩ። ግን ብሓፈሻ ኤውሮጳውያን ባህልታቶም ዘጥፉ ዘለዉ እንተኾነ እውን ባዕሎም እዮም። እቲ ሆሊውድ፣ እቲ ፊልምታት፣ እቲ እዚ ኩሉ ንሪኦ ዘለና ባህርታት ንሳቶም ባዕሎም ኣጥፍዮሞ ናብ ሕማቕ ይኸዱ ኣለዉ። ምሳና ናብ ሕማቕ ኪድ። እዚኣ ክደግመልኩም፣ ዝበዝሑ ግዜ ፀገም ዝፈጥረልና ዘሎ ንሕና ናብ ደልሃመት ንኸይድ ኣለና፣ ግድን ምሳና ክትከዱ ኣለኩም ዝብል ኣረኣእያ እዩ። ንኣብነት ኣስላም ክዳን፣ ኣመንቲ ምስልምና ፕሮፐር ክዳን ነብሶም ዝኸድን ርእሶም ዝኸድን ፅቡቕ ክዳን ተተኸዲኖም ንዖም ምስ ባህሎምን ምስ ሃይማኖቶም ዝኸይድ ኖ፣ ነዚ ክትገብር የብልካን፣ ከማና ጥራይካ ኺዲ፣ ጥራይኪ ኺዲ፣ ጥራይኩም ኪዱ ዝብል ኣዘራርባ እዚ ናብ ሰይጣን ገፅና ኢና፣ ምሳና ሰይጣውንቲ ኩኑ ዝብል ዘረባ እዚ ግን ቅቡል ዘረባ ኣይኮነን። ምክንያቱ ቅድሚ ክንደይ ዓመታት ንሶም ባዕሎም ካብ ላዕሊ ክሳብ ታሕቲ ብፍላይ ኣብ ኣፍሪቃ ክመፁ ከለዉ ኣፍሪቃውያን ክዳን ኣይነበሮምን እዮም ዝበሃል። ነቶም ኣፍሪቃውያን ተኸደኑ ኢሎም ካብ ላዕሊ ክሳብ ታሕቲ ክዳን ዝመሃርዎም ንሶም እዮም። ተመሊሶም ሎሚ ድማ ጥራይኩም ኪዱ ይብሉ ኣለዉ። እንታይ እዩ? ሃይማኖት የብልኩምን ኢሎም ክርስትና ዘተኣታተውሎም ንሶም እዮም። ሎሚ ድማ ሃይማኖት ኣለኩም ኢሎም ዝቃወሙ ዘለዉ ከዓ ንሶም እዮም። ስለዚ ክንጥንቀቕ ክንክእል ኣለና። እቲ ፕሮፓጋንዳ ናቶም ደረት ስለ ዘይብሉ። ሕጂ ንእሽተይ ብዛዕባ ዩክሬን ራሻ ክንከይድ ኢና። Let's listen. Does Vladimir Putin want to end the war? I know what you're thinking. Which one? In Gaza, Putin wants an immediate ceasefire. In Ukraine, he is the aggressor. But could he be softening his position? And here's why I ask. Yesterday, the G20 leaders held a virtual meeting. It was like a follow-up to the summit in New Delhi. And since it was virtual, Putin attended it. Listen to what he said. И, безусловно, мы должны думать. Yes, of course, military actions are always a tragedy for specific people, specific families, and the whole country. So, give me a sec. እዚኣ ክምለሳ ስለ ዝኾንና እየ። How to stop this tragedy? So ኣብዚ ናይ G20 ቨርቹዋል ሚቲንግ ወይ ካቶም G20 ካንትሪስ ዝበሃላ ብኢንተርነት ተራኺቦም ነይሮም ኣኼባ። ኣብኡ ድማ ቭላድሚር ፑቲን መነፀር ሓደ ንፁር ሓበሬታ ሂብሎ። ንሱ ድማ እቲ ኩናት ደው ክብል ከም ዝደሊ፣ ሞትን ውግን ዕግርግርን ፅቡቅ ከም ዘይኮነ፣ ስለዚ እንተተኻኢሉ ሰላማዊ መዕለቢ ክግበር ከም ዝኽእል እዩ ዝሓትት ዘሎ። እታ ቀንዲ ቴክኣወይ ካብዚኣ ብተደጋጋሚ እንታይ ኢሉ፣ ቅድሚ ሕጂ እውን ንዘተ ሰላም ተዳሊና ሓሲብና ነርና ኢና፣ በቲ በንጻርና ዘሎ ሓይሊ እዩ ዘተ ሰላም ዘይደሊ ዘሎ ብምባል፣ እዚ ድማ ርኢናዮ ኢና ኣብ ናይ ብሪክስ እውን እንተኾነ ተመሳሳሊ መዕለቢ መርገፂ ከም ዝነበረ፣ ከምኡ እውን ቻይና ንድፊ ናይ ሰላም፣ ኣፍሪቃ ንድፊ ናይ ሰላም ከም ዝቐረቡ፣ ከምኡ እውን ስዑድ ዓረብ ንድፊ ናይ ሰላም ሓሲባ ከም ዝነበረት፣ ስለዚ እቲ ኩነታት ንክዓርፍ ካልኦት ሃገራት ዓለም፣ እቲ ግሎባል ሳውዝ ዝበሃል ድማ ብተደጋጋሚ ፈቲኑ እዩ። ሰላም ዘይደሊ ዘሎ መን እዩ? ሕጂ ንስማዕ። ስለምንታይ ሰላም ዘይመፅእ ዘሎ? ካብቶም ሪል ኣሜሪካን ኤክስፐርት ስምዕዎ። መን እዩ እቲ ፀገም ምፍላጡ ኣገዳስነት ኣለዎ። Let me ask you sort of the human side of it. Do you think there's some power to leaders sitting down, having a conversation, man to man, leader to leader, about this? There is just a lot of death happening. It seems that from an economic perspective, from a historic perspective, from a human perspective, both nations are losing. Is it possible for Volodymyr Zelensky and Vladimir Putin to sit down and talk? So እንታይ ኢሉ ሓቶ ኣሎ? ሌክሲ ዝበሃል እዚ ሓደ ዓብዪ ፖድካስተር እዩ። ምስ ዝዛረብ ዘሎ ድማ ቶፕ ስኮለር ናይ ጂኦፖለቲክስ ናይ ዓለምና እዩ። So ክንሪኦ ኢና እንታይ ኢሉ ሓቶ ኣሎ። ምናልባት ድኾን እዚ ኩነታት እዚ ክልቲኦም እቶም መራሕቲ ኮፍ ኢሎም ዋን ቱ ዋን ክዛረቡ ተኽኢሎም፣ ዘለንስኪ ምስ ፑቲን ኮፍ ተኢሎም መፍትሒ ምተረኽበ፣ ምናልባት ሳልሳይ ኣካል ኣሜሪካ እንተኣተወቶ ድማ እቲ ኩነታት ከመይ ክኸውን ይኽእል? ምክንያቱ እቲ ዝመውት ዘሎ መንእሰይ እዩ፣ ህዝቢ ይበርስ ኣሎ፣ ሃገራት ይዓንዋ ኣለዋ። ስለዚ እዚ ኩናት እዚ መኽሰብ የብሉን፣ መዕለቢ ክግበረሉ ይከኣል ዶኸውን ኢልካ ትብሎ ኣሎ። እዚ ዝምልስ ዘሎ ድማ ነዚ ኩነታት ክጅምር ከሎ ሓደ ትንተና ዝነበሮ እዩ፣ ግምት ዝሃበ እዩ። ሕጂ ድማ ተመሳሳሊ ዳብል ዳውን ዝገብር ዘሎ እዩ። ንስማዓዮ ሕጂ። And to figure out a way where the security concerns are addressed and both nations can minimize the amount of suffering that's happening and create a path towards future flourishing? I think the answer is no. Even with the United States involved, three people in the room. Well, I think if the United States is involved, the answer is definitely no. You have to get the Americans out. And then I think if you have So ትሪእዎ ዘለኹም እዚ ጆን ማርሽማየር እዩ ዝበሃል፣ ቶፕ ስኮላር ናይ ጂኦፖለቲክስ እዩ፣ ስፔሻሊ ናይ ኣሜሪካ ድማ። So እንታይ ይብል ኣሎ? እቲ ብዙሕ ሓሶት ክዛረብ ኣይደልን፣ ሕፅር ዝበለ መልሲ እዩ። እቲ ኩነታት ዘተ ሰላም ክግበር ኣይክእልን እዩ፣ ክግበር ኣይኮነን። ዋላ ኣሜሪካ እንተኣትያ ኣብቲ ጉዳይ እቲ ኢልዎ፣ ኣሜሪካ እንተኣትያ እሞ ብፍፁም ኣይከውንን ኢልዎ። ስለምንታይ ከምኡ ዝብል ዘሎ? He really understands እቲ ኮንሰፕት ናይቲ ውግእ እንታይ ምዃኑ። ምክንያቱ እዚ ውግእ እዚ ዘድሊ ኣይነበረን ዝበለ እዩ ነይሩ። ስለምንታይ? እዚ ውግእ እዚ፣ እዚ ኩሉ ሜይንስትሪም ሚድያ ዓንገረር ክብል ከሎ ወይ መራሕቲ ናይ ኤውሮጳ ክሕስዉ ከለዉ፣ እዚ ውግእ እዚ ራሽያ ንዩክሬን ምስ ወረረት እያ ገይራቶ ዝብል። እሱ ግን፣ እዚ ስኮላር ግን እንታይ ዝብል? ኖ፣ እዚ ውግእ እዚ ንሕና ኣሜሪካን ኔቶን ዝጀመርናዮ፣ ልክዕ ከምቲ ኣብ ካልእ ግዜ ብተደጋጋሚ ፕሬዚደንት ኢሳያስ ዝበሎ፣ ፅንሕ ኢለ ከምፃልኩም እየ፣ ብተደጋጋሚ ከም ዝበሎ፣ ኣጌን ነገን ተመሳሳሊ ኩነታት ኢና ንርኢ ዘለና። ስለዚ give me a second. Get the Americans out. And then I think if you have, well, I think if the United States is involved, the answer is definitely no. You have to get the Americans out. And then I think if you have Zelensky and Putin talking, you know, you have a sliver of a chance there. The Americans are a real problem. Look, let's go back to what happens right after the war starts, okay? As I said before, we're talking March, early April of 2022. The war starts on February 24th, 2022. So እንታይ ኢሉ? ብትኽክል እቲ ኣሜሪካ ንኣሜሪካውያን ከተውፅኦም ኣለካ ኣብዚ ጉዳይ እዚ። ኣሜሪካ ዝኣተወቶ ኩነታት ክቕይር ኣይክእልን እዩ። ምክንያቱ ስለምንታይ ከምኡ ይብል ኣሎ? ስምዕዎ ሕጂ። ቅድሚ ኩነታት ክጅምር ከሎ እንታይ ከም ዝነበረ ስምዑ። Of 2022. The war starts on February 24th, 2022. And as I said to you, the two sides were negotiating in Istanbul, and they were also negotiating through Naftali Bennett. And the Bennett track and the Turkish track were operating together. I mean, they were not at cross purposes at all. What happened? Bennett tells the story very clearly that they had made significant progress in reaching an agreement. This is Zelensky on one side and Putin on the other. Bennett is talking in person to both Putin and Zelensky. And what happens to produce failure? The answer is the United States and Britain get involved and tell Zelensky to walk. They tell Zelensky to walk. If Do you listen? እዚ ይርዳእኩም ኣሎ ዶ? I hope ይርዳእኩም ክህሉ። ኣብ እቲ ውግእ ድሕሪ ሓደ ወርሒ ድሕሪ እቲ ውግእ ወይ ክልተ ወርሒ ድሕሪ እቲ ውግእ ኣብ 2022 ናይ እስራኤል ዲፕሎማት ቤነት ከምኡ ድማ ናይ ቱርኪ ፕሬዚደንት ብዝሸምገልዎ ምስ ክልቲኦም ይራኸቡ ነይሮም። ብፍላይ እቲ ናይ እስራኤል ዲፕሎማት ጽቡቅ ገይሩ እዩ ዝገልጾ ነዚ ኢሉ። ንሱ ድማ ዜለንስኪ ናይ ዩክሬንን ናይ ፑቲን ናይ ራሽያን ጽቡቅ ዝኾነ ዝምድና ከም ዝነበሮን ጽቡቅ ዝኾነ ምርድዳእ ይግበር ከም ዝነበረ፣ ጽቡቅ ዝኾነ ፕሮግረስ ወይ ከዓ ለውጢ ይገብር ከም ዝነበረን ተረዳዲኦም ከም ዝነበሩን ሽዑ ነቲ ዜለንስኪ ነዚ ውዕል እዚ ከይትቕበሎ ዝበልዎ ናይ ኣሜሪካ ፕሬዚደንት ባይደንን ከምኡ ድማ ናይ ብሪተን ዝነበረ ቦሪስ ጆንሰን ዝነበረ እዚኣቶም እዮም። ብሓፈሻ እቲ ናይ ብሪተን ክጠቕሶ እውን ኣይትኽእልን ኢኻ። እቲ ናይ ኣሜሪካ ዝበለ እዩ ንዑ፣ እንግሊዝ ዝኾነ ፖሊሲ የብላ። ናይ ኣሜሪካ መቓልሕ ማይክሮፎን ኢኻ ክትብላ ትኽእል። ምክንያቱ ኣብ ዝኾነ ይኹን ኮንዲሽን ንኣሜሪካ ዝበለቶ ያ እያ ትብል። ኖ ኢላ ኖ ክትብል ሓይሊ የብላን። ትንኮ ኖ ዝበልዎ እውን ብዙሕ ኮንሲኮንስ ኣስዒብሎም ነይሩ። ስለዚ ኩሉ ግዜ ናይ ኣሜሪካ ድምፂ ተጉልሕ ሃገር ተላ ቀዳመይቲ እንግሊዝ እያ። ስለዚ ንቐፅል እስከ ንእሽተይ ንስማዓዮ፣ ሽዑ ናብ ናይ ፕሬዚደንት ክንኣቱ ኢና። If they had come in and encouraged Zelensky to try to figure out a way with Putin to shut this one down and worked with Bennett and worked with Erdogan, we might have been able to shut the war down then. But it was the United States. Well, let me sort of So እቲ ውግእሲ ሽዑ ጠጠው ክብል ምኻለ ነይሩ ኢልዎ። እንድሕሪ ሽዑ ነቲ ዘለንስኪ ግበር እንተዝብልዎ ተወዲ ነይሩ። ሕሰብዎ፣ ድሕሪ ሓደ ወርሒ ክልተ ወርሒ ንእሽተይ ዕንወት እዩ ወሪዱ ነይሩ። ብቐሊሉ ክጽገን ዝኽእል፣ ዩክሬን ናብ ናይ ቀደማ ክትምለስ ትኽእል፣ ዓለምና ድማ ድሕሪ ኮቪድ ናብ ምዕባለ ክትከይድ ትኽእል ነይራ። But obviously ውግእ ይድለ እዩ። ምክንያቱ ኣሜሪካ ዝተፈላለየ ስትራተጂታት ነይርዋ። ናይ ጀርመን ምስ ራሽያ ዝነበራ ርክብ ናይ ነዳዲ ጠረግ ጠረግ ኣቢሎሞ ኤሮጳ ምሉእ ኣብ ዓዘቕቲ ከም ዝኣቱ ገይሮሞ። እቲ ጸገም ኤሮጳውያን ንረብሖም ጠጠው ዘይብሉ ብምዃኖም እዩ። ኣንጻር ረብሖም ከም ዝኸዱ ገይሮሞም። ንዩክሬን፣ ንራሽያ ድማ ቀልጢፎም ክደኽሙሎም ኣይከኣሉን። ምክንያቱ ቀልጢፎም ጠጠው እንድሕር ኢሎም ብዙሕ ክደኽሙ ኣይኮኑን። ልዕሊ ኩሉ ግን ናይ ራሽያ ምጥቃም ኣይኮነን። እቲ ዲፈንስ ኢንዱስትሪ ዘይተኣደነ መኽሰብ እዩ ገይሩ። ኣብ ዝሓለፈ ካብ 22 ክሳብ ሕጂ ብርክታት ናቶም ክሳብ ክንደይ ኤክስፖነንሻሊ ዓብዮም ኣለዉ፣ ክንዲ ምንታይ ከዓ መኽሰብ ተገይሩ ክትፈልጡ ኣለኩም። ውግእ ቢዝነስ እዩ ነቶም ኣብኡ ዘለዉ። ስለዚ መኽሰብ ስለ ዘለዎ እቲ ውግእ ክቕፅል ኣለዎ። ሕጂ እውን ውግእ ጠጠው ክብል ከይኮነ ዘይኮነ እቲ ዕላማ፣ ኩሉ ግዜ ኮንፍሊክት ክህሉ ኣለዎ። ፎርኤቨር ዎር እዩ ዝበሃል። ፎርኤቨር ዎር እዩ ዝብሎ ናይ ኣሜሪካ ውግኣት እዚ ጆን መርሽማየር ብተደጋጋሚ ኣሜሪካ ትጅምሮ ውግእ ኣብዚ እዋን እዚ ዝቕፅል ውግእ እዩ። ስለምንታይ? መኽሰብ ስለ ዘለዎ። እሱ ጠጠው ድሕሪ ኢሉ እቲ ዲፈንስ ኢንዱስትሪ ስራሕ ስለ ዘይብሎም። ስለዚ እዚኣ በዛ ናይ ፕሬዚደንት ኢሳያስ ጌርና ክንዛዝማ ንኽእል ኢና። Give me a sec. I'll be back. And worked with Erdogan, we might have been able to shut the war down then. But it was the United States. Well, let me sort of push back on that. Russia, Ukraine, I say there is no Russia-Ukraine war at all. There is no Russia-Ukraine conflict. This is war declared by NATO on Russia. The war declared by NATO on Russia is not only for Russia, it's for dominating the whole world. It's for hegemony. This is an agenda developed after the end of the Cold War. They came up with this fantasy. Absolutely, clearly ገሊፅዋ እዚኣ። It's very practical. Every time ግዜ ክሓልፍ ከሎ ድማ ትሱ ዝብሎ ዝነበረ ኩሉ ሰብ ንዑ ከጉልሕን ከድምፅን ንሰምዕ ኣለና። ሓደ ካብቶም ኣብ ቅድሚት ሜቲኩሎስሊ ወይ ከዓ ብንፁር ነዚ ኩነታት እዚ ፅቡቅ ገይሩ ዝገለፆ እዩ ነይሩ። ፍተዎ ፅላዮ፣ no one has the guts ወይ ከዓ መዓንጣ ወይ ከዓ ትብዓት፣ እሞ ከዓ ትብዓት ጥራይ እውን ኣይኮነን፣ ፍልጠት እውን ናይ ጂኦፖለቲካ ናይ ምንባብ ብቕዓት እውን የድሊ። ስለዚ ንሓደ ሰብ ስለ ፀላእካ እቲ ብቕዓት ናቱ ከተቆናፅቦ ኣለካ ማለት ኣይኮነን። ነዚ ጉዳይ ነዚ ንሱ ዝበሎ ዝኾነ ሰብ ዝካትዖ የለን ኣብዚ እዋን እዚ፣ because it's very clear። እቲ ኩነታት ተደጋጋሚ ንሪኦ ኣለና። ሓንቲ ንእሽተይ ኣብዚ ለንቀነ ኣዛራቢት ኮይና ዝነበረት፣ ፕሊስ ላይክ ግበሩ፣ ሰፖርት ግበሩ። በዚኣ ጌርና ክንውዲ ኢና። UN Women, shame on you. Is UN Women not charged with ensuring that, I quote from their website, all women and girls 尊敬的以色列代表，我想提醒你，你可以在发言中完全表达你的不同意见，但 እዚ ትሪእዎ ዘለኹም ኣምባሳደር ናይ እስራኤል ኣብ ዩናይትድ ኔሽን እዩ ትቕ ኢሉ ብድዐ ዘለዎ ዘረባ ይዛረብ ነይሩ። እዚ ናይ ቻይና ድማ ወኪል ናቶም ኣብቲ ሴኩሪቲ ካውንስል እዩ። ኣገባብ ጌርካ ተዛረብ፣ ስነ ስርዓት ዘለዎ ሰብ ስነ ስርዓት እዩ ገይሩልካ። ዝተፈለየ ርእይቶ ክህልወካ ይኽእል፣ ክህልዎም ይኽእል፣ ስርዓት ብዘለዎ ክትዛረብ ኣለካ ብምባል ኣፉ ከም ዝሕዝ ገይርዎ። እዚኣ ድማ ኣብ ትዊተር ብዙሕ ትዘውር ነይራ ትማሊ። ስለዚ እቶም እስራኤላውያን ነቲ ዓለም ለኸ ብጣዕሚ ንዕቀት ስለ ዘለዎም፣ ወላ እቲ ብተደጋጋሚ እዚ ናይ ወኪል ናይ እስራኤል ኣብ UN ብዙሕ ግዜ ብድዐ ብዘለዎ ቋንቋ እዩ ዝዛረብ። ከምኡ እውን ብዙሕ ኣክሽንስ እዩ ዝገብር። እዚ ድማ እቲ ዓለም ለኻዊ ሕጊ ኣይግብኣናን፣ ንሕና ብኡ ንቕየድን ኢና ዝብል ኦቨር ትዕቢት፣ ሕልፍ ዝበለ ትዕቢት እዩ ዘለዎም። እሱ ድማ ኦፍ ኮርስ ኣሜሪካ ቢትካ ተኮይና፣ ኤሮጳ ቢትካ ተኮይኑ፣ ልዕሊ ኣሜሪካን ኤሮጳን ትቆፃፀር ተኮይንካ። ባይ ዘ ወይ፣ እዚ ኣብዚ ከርእየኩም ፀናሕኩ፣ እዚ ረሳኮ፣ እዚ ትርእይዎ ዘለኹም ፖለቲከኛ ትርእይዎ ዘለኹም ናይ ሆላንድ፣ እዚ እንታይ ሓድሽ ትረንድ መፂኡ ኣሎ መሲልኩም? ፅቡቅ ገይረ ከብርሃልኩም እየ እዚኣ። ኣብ ቺሌ ሓደ ራይት ዊንግ ኣዝዩ ንየማን ዝኾነ ግን ሙሉእ ብሙሉእ ባንዴራ ናይ እስራኤል ናይ ሃገሩ ገዲፉ ባንዴራ ናይ እስራኤል ሒዙ ዝኸይድ ተመሪፁ ኣሎ። እዚ ሰብ እዚ ፕሮ እስራኤል እዩ፣ ተሪር መርገፂ ናይ እስራኤል እዩ ዘለዎ። ስለዚ እንታይ እዩ እዚ ራይት ዊንግ ዝበሃል፣ እዚ የማን ክንፊ ብኢንዳይሬክትሊ እስራኤል ቀደም ብፀጋም ወገን ኮይና ትመሓደር ነይራ፣ ሎሚ ኸ ብየማን ወገን ቀይራ ኣላ። ስለዚ ብጣዕሚ እቶም ነዚ ነገር እዚ ይርእይዎ ኣለዉ። እዚ ለውጢ ከይመስለኩም፣ እዚኣቶም እስራኤል ዝገዝእቶም ፖለቲከኛታት እዮም። ጠፊኡ ዝነበረ እዩ ለንቀነ ጎሊሑ መፅኡ፣ ኣብዚ መፅኡ ኢሎም ብዙሕ ኣዛራቢ ጉዳይ ኮይኑ ኣሎ። ስለዚ እስራኤል ቨሪ ቨሪ ስትራቴጂካሊ ማኒቨር ይገብሩ ኣለዉ። ንመን ክሕዙ ይደልዩ ኣለዉ? ንፀዓዱ። ፀዓዱ ከ ናበይ ገፆም ይኸዱ ኣለዉ? ኣብቲ ራይት ዊንግ። ራይት ዊንግ ከይዶም በቶም ፖለቲከኛታት ኮይኖም ይመፁ ኣለዉ። ዋላ ዶናልድ ትራምፕ እንተኮይንካ ናይ እስራኤል ግዙእ ምዃኑ እዩ ዝንገር። ብዙሕ ኣንፃር እስራኤል ዝኾነ ክዛረብ ኣይክእልን እዩ። በቲ ኮይኑ በቲ ግን ረብሓ ናይ እስራኤል ወይ ከዓ ፅልዋ ናይ እስራኤል ከህስሶ ዝኽእል እኳ የለን ኣብ ፖለቲካ። እዚ እንኮ እዚ ሕጂ ያንግ ጀነሬሽን ዘሎ ካብኡ ተረኺቡ ተሳኢኑ እምበር፣ እቲ ኢስታብሊሽመንት ናይ ፖለቲካ ብዘይ ናይ እስራኤል ሎቢ፣ ኣንፃር ናይ እስራኤል ሎቢ ከድካ ኣብ ስልጣን ኣሜሪካ ክትመፅእ ኣይሕሰብን እዩ፣ ኣይሕሰብን እዩ። ኢቨን ነቲ ኣብዚ ለንቀነ ብዙሕ ቪድዮ ክትወፅእ ቀንያ ንፕሬዚደንት ናይ ቀደም ናይ ኣሜሪካ ዝተቐተለ ፕሬዚደንት ጆን ኤፍ ኬነዲ ኣብ ምቕታል ናቱ ተራ ናይ እስራኤል ከም ዝነበረ፣ ሞሳድ ኢድ ከም ዝነበሮ ዝገልፅ ሓበሬታ ኣብ ትዊተር ክዘውር ቀንዩ። ምናልባት ኣብ ካልእ ግዜ ከምፃልኩም እየ። ስለዚ ናይ ሎሚ ኣርእስቲ ኣብዚ ክንውዲ ኢና። እዚኦም ራይት ዊንግ ትርእይዎም ዘለኹም ኩሉ ግዜ ተመሳሳሊ እዩ ዘለዎም። እንታይ ክብለኩም እየ ደልየ፣ እዚ ሓበሬታ እዚ ዝተፈላለየ ሓበሬታ እዩ ዘለና። ብፍላይ እቲ ናይ ሕማም ዝበልኩኹም ግን ጥንቅቕ ኢልኩም ክትርእይዎን ከተስተውዕሉሉን ይምሕፀን እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ፕሊስ ላይክ ግበሩ፣ ሰፖርት ግበሩ፣ ኣባላት ናይዚ ቻነል ኩኑ፣ ሳብስክራይብ ግበሩ እናበልኩ። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርድኣና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና፣ ከምቲ ንሶም ኢንቨስት ዝገብርዎ ዘለዉ፣ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ኣይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ።